ሰላም ከመይ ተኾኑ ኩብራት ተኸታተልቲ ጄስትድዮ እዛ መዓልቲ እዚኣ መላ ኣመንቲ ክርስትና ብሓፈሻ ኣብ ዓብዪ ጾም ንስሓ ዝጸናሕና ድማ ብፍላይ በዓል ትንሣኤ ክርስቶስ ንኽብረላ ዘለና ብምዃና ርሑስ በዓል ትንሣኤ ክርስቶስ ክገብረልና ብስም ኣባላትን ተኸታተልትን ጄስትድዮ ክገልጸልኩም ይፈቱ። ብመሰረት ትውፊታት ክርስትና ትንሣኤ ማለት ኢየሱስ ንሞት ስዒሮ ኣመንቲ ካብ መከራ ናብ ክብሪ፣ ካብ ባርነት ናብ ዘለኣለማዊ ናጽነት፣ ካብ ሞት ናብ ሕይወት፣ ከምኡውን ካብ ሓጢኣት ናብ ጽድቂ ዘሰጋግረሉ ዕለት ማለት እዩ እሞ ንሕና እውን ካብ ግፍዕን ጭቆናን ሓራ ንኾነሉም ስደትና ኣብቂዑ ናብ ዓድና ተመሊስና ንነብረሉን ቃልሲ ቃልስና ውፁእ ሕብረተሰብ ኣብ ዝሓፅር እዋን ተዓዊቱ ንሪአሉ ክገብረልና ብተግባርን ትምኒትን ንምነን። ብፈጣን ወሃብ ድጋፍ ወይ ከዓ ራፒድ ሳፖርት ፎርስ ዝፍለጥ ሰራዊት ጀነራል ሕመቲ ተጋሩ ኣብ ጎኒ ሰራዊት ኣልቡርሃን ኮይኖም ኣንጻርና ይዋግኡ ኣለዉ ክብል ከሲሱ። ሰራዊት ጀነራል ሕመቲ ኣብ ወግዓዊ ናይ ትዊተር ሕሳብ ገጹ ብጀነራል ኣልቡርሃን ዝምራሕ ዘሎ ሰራዊት ሱዳን ተወላዶ ትግራይ ዝኾኑ ኣባላት ሰራዊት ህዝባዊ ወያነ ሓርነት ትግራይ ኣሰሊፉ ይዋግኣና ኣሎ ክብል ከሲሱ ዘሎ። ሓይልታት ወሃብ ህጹጽ ደገፍ ኣብቲ ኣብ ትዊተር ሰራዊት ህወሓት ዝብል ቃል ተጠቒሙ ዘቕረቦ ክሲ ኣበይ ዝነበሩን መዓስን ብኸመይን ናብ ሰራዊት ኣልቡርሃን ከም ዝተጸንበሩን ብንጹር ዘይገለጸ ኮይኖም እንተኾነ ወሃብ ቃል እቲ ሰራዊት ነዚ ብዝምልከት መብርሂ ክህበሉ ብሚድያታት ውሽጢ ዓድን ወፃእን ኣብ ዝተሓተተሉ ግና ሰራዊት ሱዳን ኣብ ገዳርፍን ካልኦት ከባቢታትን ሱዳን ዝነብሩ ከባቢ 30,000 መንስያት ካብ ነዊሕ እዋናት ሒዙ ከሰልጥን ምጽንሒኡ ተዛሪቡ። ኣብ 2020 ኣብ መንጎ ሰራዊት ኢትዮጵያን መሻርክቱ ሰራዊት ኤርትራን ሓይልታት ኣምሓራን ኣንጻር ሰራዊት ትግራይ ኣብ ዝዋግእሉ ዝነበሩ ሰራዊት ሱዳን እውን ኣብ ከባቢታት ኣልፋሻጋ ምስ ሰራዊት ኢትዮጵያ ኩናት ገጢሙ ምንባሩ ዝዝከር ኮይኖም ኣብቲ እዋን ካብ ትግራይ ናብ ሱዳን ዝሰገሩ ሰራዊት ትግራይ ምስ ሰራዊት ሱዳን ተሰሊፎም ኣንጻር ሰራዊት ኢትዮጵያ ይዋግኡን ብተደጋጋሚ እውን ብኣንፈት ሕሞራ መጥቃዕትታት የካይዱን ምንባሮም ይሕበር ነይሩም። ኣብዚ ሕጂ እዋን ኢትዮጵያ ኣብ ጎንቲ ብጀነራል ሕመት ዝምራሕ ሓይልታት ውሃብ ህጹጽ ደገፍ፣ ኤርትራ ድማ ኣብ ጎንቲ ብጀነራል ኣልቡርሃን ዝምራሕ ሰራዊት መንግስቲ ሱዳን ብምዃን ወተሃደራውን ፋይናንሳውን ሓገዛት ይገብራ ከም ዘለዋ ኣብ ዝሕብረሉ ዘሎ እዋን እቲ ምስ ሻዕብያ ኣንጭዋን ድሙን ዝኾነ ህወሓት ሰራዊቱ ኣብ ጎንቲ ብኤርትራ ዝሕገዝ ዘሎ ኣልቡርሃን ከሰልፍ ዘሎ ተኽእሎታት ኣዝዩ ጸቢብ ብምዃኖም እዚ ብሓይልታት ሕመት እቲ ዝቐርብ ዘሎ ክሲ ካብ ሓቂ ዝረሓቐ ወይ እውን ናይ ቅድመ ዓመት ክልተ ዓመት ክኸውን ከም ዝኽእል እዮም ፖለቲከኛታት ወሃብ ትርእቶ ዝገልጹ። ኣብ 2020 ኣብ ትግራይ ኩናት ድሕሪ ምውልዑ ካብ ከባቢታት ምዕራብን ካልኦትን ዝተመዛበሉ ብዓሰርተታት ኣሽሓ ዝቝጸሩ ተጋሩ ኣብ ዝተፈላለያ መዓስከራት ሱዳን ከም ዝርከቡ ዝገልጹ ካልኦት ወሃብ ትርእቶ ብወገኖም ኣብቶም መዓስከራት ዝርከቡ መንእስያ ተጋሩ ብሰራዊት ሱዳን ተገፊፎም ኣንጻር ሰራዊት ሕመቲ ብዘይድልየቶም ክዋግኡ ይግደዱ ክህልው ከም ዝኽእሉም ወይ እውን ኣንጻርቲ ኣብ ልዕሊ ጸለምቲ ሱዳናውያንን ካልኦት ዜጋታትን ጃምላዊ መርሻ ሸንቲ ይፍጽም ከም ዘሎ ዝኽሰስ ሰራዊት ሕመቲ ንነብሰ ምክልኻል ምስ ሰራዊት ሱዳን ይጽምበሩ ከህልው ዝብል ርእቶታት የቕርቡ ኣለዎም። ንሕና ከም ጄስትድዮ እውን ብወገና ምስ ኣባላት ሰራዊት ምክልኻል ኢትዮጵያ ዝነበሩ ዓቃብ ሰላም ተባሂሎም ናብ ሱዳን ዞባ ኣብየ ተዋፊሮም ዝጸንሑ እሞ ኣብ 2020 ኩናት ትግራይ ድሕሪ ምውልዑ ግና ብሰንኪ ትግራውነቶም ዝበጽሖም ግፍዒ ኣብ ሱዳን ዕቑባ ሓቲቶም ካብ ዝርከቡ ሓደ ስሙ ክጥቀሰሉ ዘይደለየ ረኺብና ብዛዕባ እዚ ዝበሃል ዘሎ ኣብ ዝሓተትናሉ ውፁእ ሓሶት ምዃኑ ብምሕባር ምናልባት መንግስቲ ኣብዪ ኣሕመድ ነቲ
ሓላፊ ኣብ ማዓስከራት ሱዳን ዘሎ ህዝቢ ትግራይ ብሓፈሻ ኣባላት ዓቃብ ሰላም ነበር ከኣ ብፍላይ ኣብ ሓደጋ ንምውዳቕን ራዕዲ ንምፍጣርን ምስ ጀነራል ሕመቲ ብምዃን ዝፍሕሶ ዘሎ ተንኮል ከይኮነ ኣይተርፍን ይክብል ዩ ገሊጹልና። ብዝያዳ ግን ከም በዓል ቢቢስን ካልኦትን እዚ ብሓይልታት ሕመቲ ቀሪቡ ዘሎ ክስ ንምርግጋጽ ምፅራይ ጀሚሮም ከም ዘለዎ ዝሕበር ዘሎ ኮይኖም ንሕና እውን ኣብ ናይ ፅባሕ መደብና ካብቶም ኣብ ሱዳን ዘለዎ ዓቃብ ሰላም ነበር ብቀጥታ ብዛዕባ እዚ ጉዳይ ዝምልከት መደብ ከነቕርበልኩም ኢና። ኣብ ቃዛ ዝቕፅል ዘሎ ኩናት ደው ንኽብል ዝግበሩ ፃዕርታት ኣብ ዝጠናኸረሉ ዘሎ እዋን እቲ ኣብ ግብፂ ከተማ ካይሮ ንነዊሕ እዋን ክኬድ ዝፀንሐ ዘተ ትማል ቀዳም እውን ዳግማይ ጀሚሩሎም። ዓሰርተታት ኣሽሓት እስራኤላውያን ድማ ኣብ ቃዛ ጀሆተ ተታሒዞም ዘለዉ ሰባት ናብ ዓዶም ንምምፃእ ስምምዕ ክግበር ዝፅውዕ ሰልፊ ተቃውሞ ኣካይዶም። እቲ ዳግማይ ትማሊ ኣብ ካይሮ ዝጀመረ ዘተ ክልቲኦም ተራፅምቲ ሓይልታት ብቐንዱ እስራኤል ኣብ ቃዛ ተካይዶ ዘላ መጥቃዕቲ ደው ከተብልን ብሓማስ ጀሆ ዝተታሓዙ ክፍትሑን ኣብ ዝኽእል ስምምዕ ንምብፃሕ ዝዓለመ ኮይኖም ተወከልቲ ሓማስ ኣብቲ ብሸምጋልነት ግብፅን ቀጥርን ዝካየድ ዘሎ ዳግማይ ክሳተፎ ናብ ግብፂ ኣምሪሖም ኣለውን። እቲ ቀንዲ ዛዕባ እቲ ስምምዕ ምቁራ ዝተፀብኦ ግዜያዊ ውዲ ነባሪ ዝብል ክኸውን ከም ዝኽእል ድማ ይግመት። ክሳብ ሕጂ ጀሆ ዝተታሓዙ ሰባት ኣብ ዝፍትሕሉ እዋን ንኣርባዓ መዓልታት ውግእ ደው ክብል ከምኡ እውን ኣብ ኣብያተ ማእሰርቲ እስራኤል ተኣሲሮም ዘለዉ ብርክት ዝበሉ ፍልስጥማውያን እሱራት ምፍታሕ ዘጠቃለልዮ ተባሂሉ ይግመት። ሓማስ ልኡኹ እቲ ንመወዳእታ ግዜ ዝቐረበ እማመ ዕርቂ ድሕሪ ምግምጋም ብእወንታዊ መንፈስ ናብ ካይሮ ከም ዝተጓዓዘ እዩ ገሊጹ። ጠለባት ፍልስጥማውያን ብዘማልእ መንገዲ ስምምዕ ንምውሓስ ቆሪፅና ኢና ክብል እውን ገሊጹ። ዝኾነ ስምምዕ ግን እስራኤል ካብ ቃዛ ክትወፅእን እቲ ኩናት ምሉእ ብምሉእ ምውዳእን ዘጠቃልል ክኸውን ኣለዎ ዝብል ጠለብ ከዓ ኣቕሪቡሎም። ሓደ ስሙ ዘይተገልጸ በዓል ስልጣን መንግስቲ እስራኤል ብቐዳም ንማዕከና ዜና ውሽጢ ዓዲ ኣብ ዝሃቦ ቃል እስራኤል ብዝኾነ ይኹን መዐቀኒ እቲ ኩናት ምብቃዕ ኣካል ጀሆ ዝተታሓዙ ናፃ ንምውፃእ ዝግበር ስምምዕ ገይራ ከም ዘይተሰማማዐ ገሊጹ። ንሱ ወሲኹ ጀሆ ዝተታሓዙ ነፃ ንምውፃእ ግዜያዊ ምቁራፅ ተኽሲ ይሃሉ ኣይሃሎ ሰራዊትና ናብ ራፋ ኣትዩ ነተ ናብኡ ዝተረፋ ቦጠለንታት ሓማስ ከጥፍአን እዩ ክብል ከዓ ተሓንዩ። ሚኒስትር ጉዳያት ወፃኢ ኣሜሪካ ኣንቶኒ ብሊንከን ነቲ ዕጡቅ ጉጅለ እቲ ተኽሲ ዶ ምባል ምቕባል ብዙሕ ፃዕሪ ዘድልዮ ክኸውን የብሉን ክብልን ከሎም ሓማስ ብወገኑ ብዓርቢ ምሸት ኣብ ዘውፅኦ መግለፂ እቲ ኣብቲ ዘተ ዝቐረበ ስምምዕ ክበስል ከም ዝደሊዩ ገሊጹ ነይሩ። እዚ ድማ ክልቲኦም ወገናት ሕጂ እውን ዘይተሰማምዕሎም መድያት ከም ዘለዉ እዩ ዝሕበር። ኣብቲ ዘተ ከም ቀንዲ ጉዳይ ዝጥቀስ እቲ ስምምዕ ምቁራፅ ተኽሲ ቆዋሚ ድዩ ግዜያዊ ክኸውን ዝብል ይመስል። ጉጅለ ሓማስ ዝኾነ ይኹን ስምምዕ ነቲ ኩናት ዝዛዝም ፍሉይ ቃል ክጠቅስ እዩ ዝፅዕር ዘሎ ዝብል እቲ ዜና። እስራኤል ግን ሓማስ ኣብ ቃዛ ንጡፍ ኣብ ዝኾነሉ እዋን ክትሰማማዕ ፍቓደኛ ከም ዘይኮነት ገሊጹ። እቲ ዘተ እቲ ውግእ ንኣርባዓ መዓልታት ደው ክብልን ኣብዚ እዋን እዚ ድማ ጀሆ ዝተታሓዙ እስራኤላውያንን ኣብ ኣብያተ ማእሰርቲ እስራኤል ዝርከቡ ብርክት ዝበሉ ፍልስጥማውያን እሱራትን ክፍትሑ ዘጠቃልል ከም ዝኾነ ይግመት። ቀዳማይ ሚኒስትር እስራኤል ቤንጃሚን ነታንያሆ ዋላ እውን ኣብ ስምምዕ እንተተበጽሐ ኣብ ደቡባዊ ቃዛ ኣብ እትርከብ ከተማ ራፋሕ ሓድሽ ወተሃድሮ ናይ ምድሪ ስርሒት ክኬድ ምዃኑ ብተደጋጋሚ ኣስሚር እዮም። ዋላ እኳ እቲ ዳሕርዋይ ዘተ እንተተኻየደ ቤንያሚን ነታንያሆ ግን መርገጺኡ ከም ዘይቀየረየን ማዕከና ዜና እስራኤል ትማሊ ቀዳም ጸብጺበን ዘለዋ። እታ ዝዓበየተ ዲፕሎማስያውን ወተሃድሮውን መሓዛ እስራኤል ዝኾነት ኣሜሪካ ግን ነቲ ህወት ሲቪላት ከጥፍእ ዝኽእል ሓዱሽ መጥቃዕቲ ክትድግፍ ፍቓደኛ ኣይኮነትን። ዳይረክተር ትካል ስለያ ኣሜሪካ ሲኣይኤ ዊልያምስ በርነስ ኣብዚ ዳሕረዋይ ዘተ ኣብ ምሽምጋል ንምሕጋዝ ናብ ካይሮ ከም ዝተጓዓዘ ሲቢኤስ ኒውስ ዘዘራረቦም ክልተ ሰበ ስልጣን እቲ ሃገር ዝገለጹ ኮይኖም ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን እውን ኣብቲ ዘተ ወሳኒ ኣካል ኮይኑ ክጸንሕም። ኣንቶኒ ብሊንከን ብዓርቢ ኣብ ኣሪዞና ኣብ ዝሃቦ
መግለጽም አብ መንጎ ህዝብ ቃዛን መቁራዝ ተኩስ እንደው ዝበለ ነገር እንተሃልዩ ሐማስ ትራይ ዝበለ ኮይኑ ክሳብ ሕጂ እቲ ዘተ መቁራዝ ተኩስ ንኣዋርሕ ብዘይፍረይ ይቕጽል ከም ዘሎ ገሊጹ ብዛዕባ እቲ ዘተ ሓበሬታ ዘለዎ ሓደ ምንጪ ንቢቢሲ ኣብ ዛህቦ ቃል እቲ ዘተ ዝተሓላለኸ ብምዃኑ ዝኾነ ይኹን ውፅኢት ገና ሓያሉ መዓልታት ክወስድ ከም ዝኽእል ክሕብር እንከሎ ጉጅላ ሓማስ ምቁራዝ ተኩስ ምንጻግ እንተቐጺሎ ቀጠር እውን ፖለቲካዊ መራሕቲ ሓማስ ክትሰጉ ከም ዝተማሕጸነት ሓደ ምንጪ ንጋዜጣ ዋሽንግተን ፖስት ሓቢሩሎም።